ኣውፅያ ተቆ። ሕራይ፣ ሕጂ ኣውፅኤልካ ከተማ፣ እታ ከተማ ረሲዕካኒ ኢኻ መስለኒ። ብቐዳማይ እዚ ኩሉ ሳፖርት ትገብረልካ ነይረስ። እስኻ ድሃይካ ወዲ ሓማሴን ኣይኮንካን፣ ብወዲ ሓማሴን ትሽቅጥ ኣለኻ። ቀፅል ደሓን። ላህጃኻ ወዲ ታሴራይ ዶ ከሪኤካ ከተማ? ታሴራይ ዶ ከሪኤካ? ላህጃኻ፣ ደቂ ሓማሴን ፍሉጥ እዩ ላህጃና፣ ላህጃኻ። ደሓን ኣነ ሕጂ፣ ኣነ ሲ ኣነ ሚናበ ዘርኣየ፣ ናይ ሚናበ ዘርኣይ ከኣ ይፈልጠን ኢኻ ስኻ ልሃጁ። ካርነሽም ኩላ ሓደ እቲ ሓማሴን ሓደ ዓይነት ላህጃ ኣይኮነን ዘለዎ። ሕጂ ናብቲ ሓሳብ ክንከይድ፣ ናብቲ ሓሳብ ሕጂ እንታይ ይብለካ ኣለኹ ኣነ መሲልኩም? እቲ ናተይ ሕቶ ዘሎ ሞኒካ ዝሓተትክዮ ሕቶ፣ ሕቶ ኩላትና ሓቲትክልና። ሓራይ ኣንሒናስ ኣይገበርናላ እንተ ሃገር። ሞኒካ ብንእስነትኪ ሃገራዊ ኣገልግሎት ወሊድኪ ኣብዚ ደገ መጺኺ ከኣ ክንደይ ጎስጒስኪ ኢኺ፣ ተረዲእክኒ ኣለኺ? ኣብቲ ሃገር ከኣ ግበረላ እሞ ትሓትት መሰልካ እንድዩ ዘሎ፣ ሓቀይ ዶ? እስኺ ከኣ እንድሕር ደኣ ልዕሊ ሞኒካ ኣብዛ ክሳይ መጺኡ በታ እንድሕር ደኣ እሷ እንድሕር ደኣ ግቡእካ ተኾይና ኣብዛ ደገ መጺኡ ከማኺ ገይሩ ዝጎስጎሰ የለን። ሕቶኺ ከኣ ትሓቲ። ነዚ ሓቲትካ ኢሉ እንድሕር ሰብ ዝጸልኣካ ተኾይኑ ግን እሞ መዓዝ ኢኺ ደኣ ምስ መትኪ ደኣ እንታይ ክገብረልኪ ደኣ? እስኺ እኮ ናይ ዓድኺ ጽቡቕ ነገር ክትርኢ ኣለኪ፣ ናይ ህዝብኺ ጽቡቕ ነገር ክትርኢ ኣለኪ። ለውጢ ናይ ሃገርካ እንድሕር ደኣ ሓደ ሰብ ሓቲቱ ከዳዕ ዘብለካ ተኾይኑ 10 ግዜ እዛ ዝሓተትኪ ሕቶ እንድሕር ከዳዕ ተብለኪ ተኾይና ሞኒካ ብኣ ነቒጽኪ ክትመቲ ኣለኪ። ክትጠዓስሉ እውን ኣነ ኣይደልን እየ። ምኽንያቱ እዚ ኩሉ መንእሰይ እዚ ሕቶ እዚ ሓቲትካ ኢልካ እንድሕር ትሰጎ ተኾንካ ከመይ ገይሩ እዩ እዚ መንእሰይ ድባታተን ዘሎ? እዚ መንእሰይ እዚ ከምዚ ዓይነት ሕቶ ተትህልዎ፣ ከምዚ ዓይነት ዲስካስ ኣብ ዓድና ክንነብር ስለ ዝበልካ፣ ሃገርና ይቀየር ስለ ዝበልካ፣ ካብ ድኽነት ንውፃእ ስለ ዝበልካ፣ ኲናት ይኣኽለና ስለ ዝበልካ። እዋ፣ እስከ ስምዕኒ ሞኒካ ሓፍተይ፣ መንእሰያትና ዓለም ንበይና ከም ዝጸበበትና፣ ኣብ ኣዲስ ኣበባ ከይዱ ኤርትራዊ ይእሰር፣ ኣብ ኬንያ ከይዱ ኤርትራዊ ይመውት፣ ኣብ ሰሕራ ባሕሪ መጺኡ ኤርትራዊ ይመውት፣ ኣብ ማእከላይ ባሕሪ ዝጠፍእ ኤርትራዊ ይመውት፣ ኣብ ሲና ከይዱ ክልቲኡ ህይወት። እስከ ረእዮ፣ ኣብዚ ሕጂ ሰዓትሲ ኢትዮጵያ ሕማቕ እንዳሃለወት እንኮላ እንታይ ይገብር ኣሎ ኤርትራዊ? ናብ ትግራይ መጺኡ 4000 ዶላር ሕሰብ እዮ ሞኒካ፣ 4000 ዶላር። ካብዚ ዝኸፍእ ንሕና እኮ ናይ ሞት ሞት እኮ ኢና መይትና ዘለና። 4000 ዶላር ሓደ ሰብ ሂብካ እንድሕር ኣብ ዓዱሲ ንገድ ዘይትብሎ፣ ዓድኻ ቀይር ዘይትብሎ፣ ድኳን ከፊቱ ድሌቱ ዘይስራሕ ኣብ ዓዱ 4000 ዶላር እንድሕር ዝኸፍለሉ ተኾይነሲ 4000 ዶላር ከፊቱሲ ኣብ ዓዱ ዘይሰርሕ ንምንታይ እዩ ክወፅእ ዝድለ ዘሎ? ኣሽሓት እንዳኸፈልካ። ሕጂ 5000 ዝኸፍል ዘሎ መንእሰይ፣ 5000 ዶላር። ሰብ ኣብዚ መኒካሲ እንታይ ዓይነት ስራሕ፣ እንታይ ዓይነት ሃለዋት ተሕልፍ እዮ? ርእየኪ እስኺ፣ ናይ ኩሉ ኣደኺ ተረዲእኽን ኣለኺ? እዚ ኩሉ ኣብ ገፋውንዲ ዝወፅእ ዘሎ ናይ ሕክምና፣ ናይ ሕክምና ተባሂሉ ነዚ ኩሉ ዝኸውን ዓብዪ ሕክምና እኮ ምሰርሕና ነርና። ስለዚ ጥቕሚ ናይ ሃገርና፣ ለውጢ ናይ ሃገርና፣ ዕብየት ናይ ሃገርና ነቢዕኺ በቀዳማይ ህዝብና ጋባ ክበልዕ ምስ ረኣኽዮ ብጣዕሚ ተሰሚዕኪ፣ ለዋህ፣ ኣነ ብጣዕሚ እየ ዝፈትወኪ። ወላ ዓብዪ ይቕሬታ፣ ኣነስ በጃኹም ኣዛርቡኒ። ሕራይ ክውዳእ እሞ ክውዳእ እየ ኣነ ክውዳእ። ስለዚ ሞኒካ እዚ ሕቶ እዚ ተደይሓቲትና እዚ መንእሰይ ጽባሕ ንግሆ እዚ መንግስቲ ክሓልፍ እዩ። ተረዲእኽኒ ኣለኺ? ጽባሕ ንግሆ ግን እታ ሃገር እንታይ እያ ክትከውን? እዚ ኩሉ መንእሰይ ጸልኢ እዩ፣ ቂምታ እዩ ዝሕዝ ዘሎ ሞኒካ። ከምዚ ክሳይ ገለ ከይመስለኪ። ኣቕሊልኪ ከይትርእዮ ጽባሕ ንግሆ እዛ ሃገር እዚ ልክዕ ከምዛ ናይ ሩዋንዳን በብዓሌት ዝተጣፍእዋ ህዝቢ ኤርትራ ጽባሕ ንግሆ ከምኡ እዩ ክጣፋእ። ምኽንያቱ ሕጂ ለውጢ ተደይተገይሩ፣ ሕጂ ስርዓት ተደይሒዙ እታ ሃገር፣ ሕጂ መቐይሮ ተደይመጺኡ እታ ሃገር፣ ጽባሕ ንግሆ እዛ ኤርትራ ትበሃል ዘላ ክትጠፍእ ምዃና ካብ ሱራ ርእዩ። እዚ መንእሰይ እቲ ዓይነት ቂምታ ርእዩ። ግዚኡ፣ ሰዓቱ፣ ኣይወልድ፣ ኣይዘምድ። ርእዮ። ክንሓስቦ እኮ እዩ ዘለና። 70 ፐርሰንት ደቂ ኣንስትዮ ኣበይ መፂአን ኣለዋ? ኣብ ስደት መፂአን ናበይ ይኸዳ ኣለዋ ደቂ ኣንስትዮ? ዋና ከም ዘይብለን። ኣብ ሊብያ መፂኡ ሊብያዊ ይፃወተለን፣ ኣብ ሱዳን መፂኡ ሱዳናዊ ይፃወተለን፣ ራሻይዳ መን እዩ ዘይተፃወተለን? ኢትዮጵያዊ። በቃ ኣዋልድና ሲ ተዋሪደን። በቃ ኣቦ ከም ዘይብለን፣ ዘራይ ከም ዘይብለን፣ ሓዊ ከም ዘይብለን። ኣብዚ ካብ ሊብያውያን ጠኒሰንኦ ዝመፃ ኣቦኦም ኣይፍለጥ ክንደይ ቆልዑ ብጭንቀት የሕልፋ ኣለዋ ደቂ ኣንስትዮና፣ ዘይንርዳኣለን፣ ስምዒተን ዘይንፈልጦ። ካብዚ ንላዕሊ ኤርትራውያን እኮ ብህይወት ዘለና እኮ እዩ ዝመስለና ዘሎ። እዘን ደቂ ኣንስትዮ እዚአን የሕዋትና ዘይኮናን ጽባሕ ንጎሰን ኣብታ ሃገር ክመርሓን ክምርሓን መሰል የብለን ድዩ? ስለዚ በዚ ህዝቢ ሃገር ዝበሃል ሲ ህዝቢ ኤርትራ ከም ዳይናሶር እዩ። እንድሕር ተተገፊፍካ ማእከላይ ባሕሪ ጥሕር ተኾንካ፣ ተተገፊፍካ ኣብ ናይ ኬንያ ቀልያት እንድሕር ጥሕር ተኾንካ፣ ተተገፊፍካ ሊብያዊ እንድሕር ዝቐትለካ ተኾይኑ ኣብታ ሃገር ንሕና ኮይና ኣነ ተደይ ወሊደ ሲ ጽባሕ ንግሆ ኣነ ተደይ ወሊደ ከተማ ተደይ ወሊዱ እዞም ኩሎም መናእሰይ ኣብ ዘለዉ ሲ 80 ፐርሰንት መንእሰይ ኣብ ደገ ዘሎ ውላድ ዘይብሉ ይበል። ኣነስ ወሊደ ኣምላኽ መስገን። ኣራይ ደሓን ወሊድካ ንበሎ፣ ደሓን ንበሎ ከተማ ሓወይ። መጺኻ ኣብ ደገኻ ትወልድ ዘለኻ ዝወለድካዮ ውላድ ጽባሕ ንግሆ ሆላንዳውያን ክሰርቁ እዮም ብሓሳብ። ናይ ሆላንድ ፕረዚደንት ኮይኑ ኢኻ ክትሪኦ ወይ ናይ ሆላንድ ናብ ዓድኻ ተመለስ ኢልካ ኣይምለሰልካን እዩ። ምኽንያቱ ናብ ዓዱ ጽልኣት ገይሮም እዮም ዘዕብይዎ ዘለዉ። እዞም ኩሎም ኣብዚ ተወሊዶም ዘለዉ ጽባሕ ንጎ ንዓድኹም ዝምለስልኩም ይመስለኩም ኣሎ? ስለዚ ኣብታ ሃገር ክንወልድ ኣለና። ዓዲ ኣቦና ጸኒቱ መን ኣሎ መንእሰይ? ዘተወልደ ቆልዓ ንስደት፣ ዘተወልደ ቆልዓ ንስደት። ኣብ ዓዱ ኮይኑ ደይሰርሕ መዓስ እዩ ሃገርና ክህነጽ? መዓስ እዩ ሃገርና ክምዕብል? ስለዚ ሞኒካ ጌርኪ ኢኺ። በዚ ዘለኽዮ እንድሕር ተቐጺልካ ኣነ ሞኒካ ሓፍተይ በቃ ካባኺ ንላዕሊ ምድጋፍኪ እውን ኣነ ቅቡል እየ ዝብሎ። እንድሕር ደኣ ከምዚ እዚ ሕቶ እዚ እንድሕር ተሓትዮ ተኾንኪ ወላ ሓንቲ እዚ ብርጌድ ንሓመዱ እውን ከምዚ ዓይነት ሕቶ እንደይፈቐደና፣ ዲስካስ ክንገብር ምስ መንግስቲ እንደይፈቐደና። እስከ ረእዮ ሞኒካ፣ እዚ ኩሉ ኣብ ጁባ ምድረ በዳ ዝነበረ እስከ ረኣዮ በል፣ ርእዮ፣ ርእዮ ይትበል፣ ረኣዮ። እስከ ረኣዮ። ረኣዮ ደሓን ጸገም ዘለዎ ኣይኮነን። ቋንቋኻ፣ ሕጂ፣ ቋንቋኻ፣ ሕጂ ክነግረካ ሕጂ ደሓን ሓንቲ ደቂቕ፣ ሓንቲ ደቂቕ ሃቡን እሞ ሚት ገብሩ። ኢልካ፣ ኢልካ፣ ሓንቲ ደቂቕ። ኢልካ፣ ኢልካ፣ ንሕና ኣዴኻ ሞኒካ በል። ዘይዘራኽብ የብልኩም። ሕራይ፣ ሕራይ፣ ሓንቲ ደቂቕ፣ ሓንቲ ትቐትሉ ደቂቕ፣ ዘለኹም፣ ሰብ ትቐትሉ ኣለኹም። ሞኒካን ንስኹምን መራኸቢ የብልኩምን። ሕራይ፣ ሓንቲ ደቂቕ፣ ሕራይ፣ ሓንቲ ደቂቕ እሞ ሃብኒ። ኣወ፣ ከኣስረኒ ኣነ ሓንቲ ስራሕ ደቂቕ። ክኣቱ ኮይነ፣ ፕሊዝ። የእስሩኒ እሞ ሓንቲ ደቂቕ፣ ከተማ ሓንቲ ደቂቕ መእሰሪ ሃብኒ። ሰዓት ይኣኺልኒ። እሞ ሕራይ፣ ሓንቲ ደቂቕ መእሰሪ ሃብኒ ዋ፣ ከኣስራ። ክንበካ ኢና ዕድል፣ ሓንሳብ ጽናሕ ዕድል ክንበካ ኢና። ክትቀጽል ተዛረብ እስኺ። ኣብ ዕረፍቲ ብስራሕ ዘለኹ ስእለይ እዚኣ ትርእዩኒ ዘለኹም ኣነ ግን ከም ዝበልኩኹም ኣዶን ሃብ ኢና ፎሎወርስ። ቪዶ ክፈቲ፣ ቪዶ ክፈቲ፣ ቪዶ ክፈቲ፣ ክፈቲ ከተማ ቪዶ። ሓወይ፣ ፎሎወርስ ኢናፍ የብለይን። ስእለይ ግን ኣነ እዚኣ ኣብኣ ዘለኹ ኣነ።